ፕረዚደንት ኢሳያስ ኣፈወርቂ ፍልጠትን ሞያን ዝዓጠቐ መንእሰይ ንምፍራይ ክካየድ ዝጸንሐ ጻዕሪ ብናህሪ ክቕጽል ምዃኑ ምስ ወከልቲ ተሳተፍቲ ፈስቲቫል ዝኾኑ መንእሰያት ኣብ ዘካየዶ ርክብ ገሊጹ ኣሎ። ልኡኽ ኤሪና ኣካል መብራህቱ ንዘዳለዎ ጸብጻብ ተኽለ ብርሃን ትካቦ ከቕርቦ እዩ። ሃገር ንምህናጽ ኣብ ዝካየድ ዘሎ ሰፊሕ ዕማም፣ ፍልጠትን ሞያን ዝዓጠቐ ብቑዕ መንእሰይ ንምፍራይ ክስርሓሉ ዝጸንሐ መደብ ብዝለዓለን ዝተወሃሃደን መልክዕ ክድፈኣሉ ምዃኑ ፕረዚደንት ኢሳያስ ኣፈወርቂ ኣብ ሳዋ ምስ ወከልቲ መንእሰያት ኣብ ዘካየዶ ርክብ ሓቢሩ። ኣብቲ ካብ ኩለን ዞባታት ሃገርናን ወጻእን ዝተወከሉ ልዕሊ 600 መንእሰያት ዝተሳተፍዎን ርክብ፣ ፕረዚደንት ኢሳያስ ውሕስነት ሃገርን ህዝብን ብሞያ ፍልጠትን ግብራዊ ተመክሮ ስራሕን ኣብ ዝበሰለ መንእሰይ ስለ ዝምርኮስ፣ መንግስቲ ኤርትራ ኩሎም መንእሰያት ዝተሳተፍዎ ሰፊሕ ዕድላት ትምህርትን ሞያን ስልጠናታትን ንምርግጋጽን ብኽነት ናብ ዝተሓተ ደረጅኡ ንምውራድን ዘይተሓለለ ጻዕርታት የካይድ ከም ዘሎ፣ ንመጻኢ ድማ ብዝለዓለ ክድፈኣሉ ምዃኑን ኣረጋጊጹ። ፕረዚደንት ኢሳያስ ኣስዒቡ፣ መንእሰይ ኣብ ውዑይ ዕድመን ዳይናሚካዊ ለውጥን ስለ ዝርከብ፣ ኣብ ቀጻሊ ናይ ስራሕን ፍረን ኩነት ክጽመድ ምእንቲ፣ ዘድሊ ፍልጠትን ሞያን ክዓጥቕ፣ ብኡ መጠን ድማ ኣፍራይነቱ ዓብዩ ውሕስነት ሃገር፣ ህዝብን መጻኢኡን ከረጋግጽ ከም ዝግባእ ብምምልካት፣ ነዚ ንምስማር ኣብ ዝካየድ ዘሎ ጻዕርታት ኩለን ዝምልከተን ኣካላት ኣበርክቶአን ከዕዝዛ ኣዘኻኺሩ። መንእሰይ ኤርትራ ካብ ናይ ትምህርትን ሞያን ጽምዶኡ ሃውቲቱ፣ ግዳይ ዝተፈላለዩ ውዲታት ብምዃን ክብተንን ክመክንን ብዝተወደበን ብጻዕቅን ዝስርሓሉ ዘሎ ሽርሕታት ተጻባእቲ ኣመልኪቱ ዝርዝራዊ መብርሂ ዝሃበ ፕረዚደንት ኢሳያስ፣ መንእሰይ ነዚ ኣብ መንጎ ልምዓትን ህንጸትን ብሓደ ወገን፣ ዕንወትን ሽርሕን ድማ በቲ ካልእ ንዝካየድ ዘሎ ቀጻሊ ቃልሲ ክነቕሓሉን ከስተብህለሉን ጸዊዑ። ፕረዚደንት ኢሳያስ ኣፈወርቂ ኣብ መወዳእታ ካብ ኣኼበኛታት ንዝቐረበሉ ሕቶታት ምላሽ ሂቡ። ካብ 18 ክሳብ 20 ሓምለ ኣብ ሳዋ ኣብ ዝተቓንዐ ሻድሻይ ሃገራዊ ፈስቲቫል መንእሰያት ዝቐረበ ቁሸት ያታን ንዕኡ ዘሰነየ ትልሂትን ንባህልን ልምድን ሕብረተሰብ ኤርትራ ብግቡእ ከም ዘንጸባረቐ ነጋድያን ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ፈስቲቫላት ዝቐርብ ንባህሊ ክብርታትን ያታን ህዝቢ ኤርትራ ዝገልጽ ትሕዝቶ ካብ ግዜ ናብ ግዜ እናደመቐን እናሰፍሐን ይመጽእ ከም ዘሎ ጠቒሶም፣ ያታዊ ባህሊ ኩለን ብሄራት ኤርትራ ኣብ ሓደ ቅርዓት ክዕዘብዎ ምኽኣሎም ከም ዓቢ ዕድል ከም ዝጥምትዎ ኣብሪሆም። ካብ ዋሽንግተን ዲሲ ዝመጸ ኣቶ ተወልደ ብእምነትን ኣባል 27 ዙርያ ሃገራዊ ኣገልግሎት መንእሰይ እድሪስ ዑመርን፣ ህዝቢ ኤርትራ ሃብታም ባህልን ታሪኽን ዝውንን ምዃኑ ካብቲ ዝቐረበ ትሕዝቶ ክግንዘቡ ከም ዝኸኣሉ ብምጥቃስ፣ መንእሰይ ወለዶ ብግቡእ ክፈልጦን ኣብ ምዕቃቡ እጃሙ ከበርክትን ተላብዮም። ወይዘሮ ምሕረት ኣረይ፣ ወይዘሮ ፎዝያ ዓብዱን ወይዘሮ ለታይ ጸጋይን ብግደአን፣ እቲ ትሕዝቶ ኣዝዩ ከም ዝመሰጠን ብምምልካት፣ ክብርታትና መርሓና ዝብል ቴማ ናይቲ ፈስቲቫል ብልክዕ ኣብ ትሕዝትኡ ከም እተንጸባረቐ ገሊጸን። እዚ ከምዚ ኢሉ እንከሎ፣ ኣብቲ ፈስቲቫል እንግዶት ክገብራ ዝቐነያ ትካላት ወሃብቲ ኣገልግሎት ብዘቕረብኦ ኣገልግሎት ዕጉባት ምዃኖም ነጋድያን ገሊጾም። ልእኽቲ ኤሪና ፍሮይን ፍጹም ንተሳተፍቲ ኣዘራሪባ ዘዳለወቶ ጸብጻብ ኣሎ፣ ኤልሳ ተስፋማርያም ከተቕርቦ እያ። ክብርታትና መርሓና ብዝብል ቴማ ብ18 ሓምለ ኣብ ዝተኸፍተ ሻዱሻይ ፈስቲቫል መንእሰያት ዘእንግዳ ዘለዋ ትካላት ወሃብቲ ኣገልግሎት ንባህሊ ህዝቢ ኤርትራ ዘንጸባርቕ ኣገልግሎት ይህባ ከም ዘለዋ ተሳተፍቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ እተን ትካላት ንዘሎ ብዝሕን ዓይነትን ኣጋይሽ ብብቕዓት የእንግዳ ከም ዘለዋ ብምሕባር፣ እዚ ድማ እቲ ሃገራዊ ምትእኽኻብ ውራይ ኩሉ ዜጋ ምዃኑ ዘነጽር እዩ ክብሉ ኣረዲኦም። ካብ ሆላንድ ዝመጹ ወይዘሮ ምሕረት ዮሃንስን ኣቶ ኤፍሬም ናእምንን ኣብተን ትካላት ንድልየት ተኣንገድቲ ዘማልእን ንክሊማ እቲ ከባቢ ኣብ ግምት ዘእተወን ትሕዝቶ ይረኽቡ ከም ዘለዉ ብምሕባር፣ ካብዚ ዝተዓዘብዎ ትሕዝቶ እቲ ፈስቲቫል ልዑል ምድላዋት ከም እተገብረሉ ክርድኡ ከም ዝኸኣሉ ኣብሪሆም። ኣነ ንመጀመርያ ግዜ መፅየ ናይ ሳዋ፣ ሳዋ ርእየ ኣይፈልጥን እየ፣ ግን ብጣዕሚ ፅቡቕ እዩ። ኣቀራርባ እንግዶት ይኹን ኩሉ ነገር ሲ ብጣዕሚ ፅቡቕ እዩ። ሰርቪስ ኩሉ፣ መደቀሲ፣ ሻወር፣ ኩሉስ ብጣዕሚ ፅቡቕ እዩ ኣነ ድብሎ። ኣገልግሎት ብጣዕሚ ፅቡቕ እዩ ዘሎ። ኣብ ዝኸድካዮ እቲ ዝደለኻዮ ነገር ትረኽቦ፣ ዝጎደለ ነገር የለን። ስለዚ ዝገርም እዩ። ምስቲ ዘሎ ብዝሒ ህዝቢ እቲ ዝግበር ኣገልግሎት እውን ልዑል እዩ። ስለዚ ብጣዕሚ እየ ደመስግኖም ንኩሎም ወሃብቲ ኣገልግሎት ኣብዚ ፈስቲቫል ዘለዉ። ኣብቲ ፈስቲቫል ፍርያት ዞባኦም ዝኾነ ዓሳ ሒዞም ይሳተፉ ምህላዎም ዝሓበረ ካብ ዞባ ሰሜናዊ ቀይሕ ባሕሪ ዝመጸ መንእሰይ ሃሽም ከሊፋ ድማ፣ እዚ ንነጋድያን ተቋደስቲ ጸጋታት ሃገሮም ንክኾኑ ዝዓለመ ምዃኑ ብምጥቃስ፣ ካብ ኣጋይሽ ጽቡቕ ግብረ መልሲ ከም ዝረኸብሉ ገሊጹ። ዝተፈላለዩ ዓይነት ዓሳ ሒዝና መጺእና፣ ነቲኦም መንእሰያት ብፍላይ ብጽቡቕ ገርና ክንሕግዞም ክንሕግዞምን ማለት ብርትዓዊ ዋጋ ነቕርበሎም። መንእሰያት ከኣ ዓሳ ንኽረኽቡ እዩ እቲ ቀንዲ ዕላማ። ነባሪ ተሰነይ ኣቶ ጃብር ዓብዱ ከኣ፣ ተዳልዩ ዘሎ ብዝሕን ዓይነትን ትሕዝቶ ብሓደ እዋን ተዓዚብካ ዝውዳእ ስለ ዘይኮነ፣ በብተራ የስተማቕርዎ ከም ዘለዉ ብምሕባር፣ ክብርታት ሕብረተሰብና ናብ መንእሰያት ኣብ ምስግጋር ልዑል ተራ ከም ዘለዎ ኣረዲኡ። تمام، المهم أي حاجة احنا اللي رأيناها مهرجان، يعني بالذات ናይ እለ ሰነት እላ፣ يعني تنظيم ልግባእ واحتفالات ልግባእ كل شيء يعني على مستوى عالي يعني። ኣብዚ ብ18 ሓምለ ዝተኸፍተ ፈስቲቫል፣ ያታዊ ስፖርት፣ ውድድራት ኩዕሶ እግሪ፣ መርበብን ሰኪዐትን፣ ቅድድም ብሽክለታን ጉያ እግርን ዘጠቓለለ ስፖርታዊ ንጥፈታት ኣብ መንጎ ኮሌጃት፣ ቤት ትምህርቲ ዋርሳይ ይከኣሎ፣ ማእከል ሞያዊ ስልጠናን ዲያስፖራን ይካየድ ከም ዘሎ ልኡኻት ኤሪና ካብ ሳዋ ሓቢሮም። ኣብ ሻድሻይ ሃገራዊ ፈስቲቫል መንእሰያት ዝቐረበ ምርኢት ኤግዚቢሽን ባህላዊ ውርሻታት፣ ስነ ጥበባዊ ዓቕሚ መንእሰያት፣ ሕብረ ብሄራዊ ብዙሕነትናን ኣብኡ ዘሎ ስኒትን ሓድነትን ከምኡውን ምህዞን ተበላሓትነትን መንእሰያት ብጉሉሕን ሰሓብን ኣገባብ ዘንጸባርቕ ከም ዝኾነን ብልዑል ተገዳስነት ከም እተኸታተልዎን ተዓዘብቲ ገሊጾም። ካብ ሕቡራት መንግስታት ኣሜሪካ ዝመጸት ወይዘሮ ርግኣት ታደሰ ብዞባታትን ካልኦት ትካላትን ንምርኢት ቀሪቡ ዘሎ ብፍላይ ኣዝዩ ከም ዘሐጎሳን ብዙሕ ዘይትፈልጦ ዝነበረት ክትፈልጥ ከም ዘኽኣላን ብምሕባር ንምድላዉ ንዝጸዓሩ መንእሰያት ኣድኒቓ። ካብ ዞባ ጋሽ ባርካ ዝመጸ መንእሰይ ኢብራሂም ያዕቆብ ብጊድኡ እቲ ምርኢት ዓቕሚ መንእሰያት ዝጎልሓሉን ተመክሮ ዝለዋወጥሉን ምቹእ ባይታ ከም ዝኾነ ጠቒሱ፣ ብውልቂ ካብቲ ዝተዓዘቦ ብዙሕ ከም እተማህረን ፍልጠት ከም ዝደለበን ኣረዲኡ። ምርኢት ኤግዚቢሽን ካብ ቀንዲ መደባት ፈስቲቫል ኮይኑ፣ ሽዱሽቲኤን ዞባታት ዞባ ሳዋን ላዕለዎት ትካላት ትምህርትን መሃዝትን ሰናዕትን ማሕበረ ኮም መንእሰያት ሱዳንን ካልኦት ትካላትን ብዝገበርዎ ሰፊሕ ምድላዋት ልዑል ጥበብ ዝሓለፎ ትሕዝቶ እዩ ቀሪብዎ። ዝኸበርኩም ተኸታተልትና፣ ስቱድዮ ምስ ኣተና ዝበጽሓና ሓበሬታ ኣሎ። ንሰለስተ መዓልታት ክብርታትና ምርሓና ብዝብል ቴማ ክካየድ ዝቐነየ ሻድሻይ ሃገራዊ ፈስቲቫል መንእሰያት ኤርትራ ሎሚ ኣማሲኡ ተዛዚሙ ኣሎ። በዚ መሰረት ኣብ ትምህርታዊ ውድድራት ዞባ ሳዋን ላዕለዎት ትካላት ትምህርትን ኣብ ዓውዲ ስፖርት ዞባ ማእከል፣ ኣብ ባህላዊ ውድድራት ድማ ዞባ ጋሽ ባርካ ቀዳሞት ክወጻ እንከለዋ፣ ብሓፈሻ ጎብለል ሻድሻይ ሃገራዊ ፈስቲቫል መንእሰያት ኤርትራ ድማ ዞባ ማእከል ኮይና ኣላ። ዝርዝር ትሕዝትኡ ኣብ ናይ ጽባሕ ዜናዊ መሰናድኦና ክቐርብ እዩ። መስርሕ ምምሃርን ምስትምሃርን ብኣድማዕነት ንኽትግበር ውህደት ሕብረተሰብን ዝምልከቶም ኣካላትን ክዓዝዝ፣ ንጥፈታት ካልኣይ ደረጃ ኣብያተ ትምህርቲ ዞባ ማእከል ኣብ ዓመተ ትምህርቲ 2013 2014 ንምግምጋም ኣብ ዝተኻየደ ኣኼባ መዘኻኸሪ ቀሪቦም። ኣብቲ ብ17ን 18ን ሓምለ ዝተቓንዐ ኣኼባ፣ ግዝያዊ ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ ናይ መኽፈቲ ቃል፣ ገምጋም ንብልጫታትን ሕጽረታትን ብግቡእ ብምግምጋም ብዝሓየለ ውህደት ናብ ዓወት ንምብጻሕ ዝሕግዝ ኣገዳሲ መስርሕ ምዃኑ ብምጥቃስ፣ ኩለን ኣብያተ ትምህርቲ ብዕቱብ ንጥፈታተን ክግምግማ ኣዘኻኺሮም። ምቁራጽ ተምሃሮ ብዕቱብነት ክረአ ዘዘኻኸረ ሓላፊ ኣሃዱ ካልኣይ ደረጃ ኣብያተ ትምህርቲ ዞባ ማእከል ኣቶ ዮሃንስ ሰሎሞን ብጊዱ፣ ዝተወሃሃደ ኣበርክቶ ንናይ ሓባር ረብሓ ድርኺት ስለ ዝፈጥር፣ መንእሰያት ብብቕዓት ናይ ለውጢ ሃዋርያ ንክኾኑ ንትምህርቲ ብቐዳምነት ክሰርዕዎ፣ ወለዲ ድማ እጃሞም ከበርክቱ ጸዊዖም። ርእሰ መምህራን ካልኣይ ደረጃ ኣብያተ ትምህርቲ ኣብ ዘቕረብዎ ጸብጻባት ድማ፣ ኣብ ዝበዝሓ ኣብያተ ትምህርቲ ደቂ ኣንስትዮ ብልዕሊ 70 ሚእታዊት ተወዳደርትን ተሸለምትን ኮይነን ምህላወን ንዝተገብረ ወፍሪ ዝምስክር ምዃኑ ብምጥቃስ፣ ኣብ ወቕቲ ምጅማር ትምህርቲ ዝረአ ምድንጓይ መምህራንን ተምሃሮን ትምህርቲ ብኣሉታ ዝጸሉ ስለ ዝኾነ፣ ኩሎም ኣካላት ጻዕርታቶም ከዛይዱን ሕጽረታት ብኣጋ ክእለዩን ኣዘኻኺሮም። ተሳተፍቲ ኣብ ዝቐረበ ጸብጻባት ድሕሪ ምዝታይ፣ ንዝበረኸ ውጽኢት ርክብ ተምሃሮ፣ ወለድን መምህራንን ዝያዳ ክሕይል፣ ክብሪ ሞያ ምምህርና ኣብ መንእሰያት ንምስራጽ ክጸዓር ዝብሉን ካልኦትን ርእይቶታት ኣቕሪቦም። ኣብ መዛዘሚ ናይቲ ኣኼባ፣ ዋና ዳይረክተር ክፍሊ ማሕበራዊ ኣገልግሎት ምምሕዳር ዞባ ማእከል ኣቶ ቃልኣብ ተስፋስላሴ፣ ሕጽረታት መመኽነይታ ኮይኖም ገስጋስ ዝሰላሰል ስራሕ ከይኮልፉ ጥንቃቐ ክግበር ብምዝኽኻር፣ ንተምሃራይ ዘማእከለ ኣገባብ ኣመሃህራ ርእሰ ተኣማንነት ተምሃሮ ዝድርዕ ብምዃኑ እናተገምገመ ክሰፍሕ፣ መስርሕ ምጽጋን ኣብያተ ትምህርቲ ድማ በብደረጅኡ ክትግበር ምዃኑ ኣነጺሮም። ኣብ ማእከል ምእራምን ተሃድሶን መንደፈራ ዝርከቡ ናይ ሕጊ ተኣረምቲ ዝተኸፍተሎም ናይ ትምህርትን ሞያን ዕድል ንመጻኢ ህይወቶም ዘማእዝን ስለ ዝኾነ ብግቡእ ይጥቀምሉ ከም ዘለዉ ገሊጾም። ንሳቶም ነዚ ዝገለጹ ቤት ትምህርቶም ብ15 ሓምለ ንክረምታዊ ዕረፍቲ ኣብ ዝተዓጽወትሉ ኣጋጣሚ እዮም። ኣዛዚ ናይቲ ማእከል ካፒተን ዑቕባይ ገብረዝግኣብሄር ኣብ ዘስምዖ ቃል፣ ናይ ሕጊ ተኣረምቲ ጎኒ ጎኒ እቲ ካብ ጌግኦም ተኣሪሞም ኣፍረይቲ ክኾኑ ዝካየድ ጻዕሪ፣ ኣካዳሚያውን ሞያውን ዓቕሞም ንምዕባይን ወፍሪ ዝግበረሉ መዳይ ከም ዝኾነ ብምጥቃስ፣ ኣብዚ መዳይ እዚ ሓገዝ ንዝገበሩሎም ኣካላት ኣመስጊኖም። ካፒተን ዑቕባይ ኣስዒቡ፣ እታ ቤት ትምህርቲ ዛጊት ካብ ቀዳማይ ክሳብ ሻድሻይ ክፍሊ ከም እተምህር፣ ጎኒ ጎኒ ትምህርቶም ድማ ኣካላቶም ንምህናጽን ጥዕንኦም ንምሕላውን ናይ ስፖርት ንጥፈታት ከም ዝካየድ ሓቢሮም። ናይ ሕጊ ተኣራሚ መንግስተኣብ ገብረሚካኤል ኣብ ዝሃቦ ርእይቶ፣ ዝግበረሎም ሓልዮታዊ ምእላይን ፍልጠት ንኽቐስሙ ዝካየድ ጻዕርን ብምምስጋን፣ ግዜኦም ኣብ ቁም ነገር ምውዓሎም ከም ዘሐጎሶም ገሊጾም። ኣብ መዛዘሚ እቲ ስነ ስርዓት ኣብ ትምህርቶም ጸብለልታ ንዘርኣዩ ተምሃሮ ብልጫ፣ ኣብ ስፖርታዊ ውድድራት ንዝተዓወቱ ድማ ሽልማት ክዕደል እንከሎ፣ ብናይ ሕጊ ተኣረምቲ ዝተዳለወ ስነ ጥበባዊ መሰናድኦታት ቀሪቦም።